ኸንድቕድቕ ፈልፊላያ መሬት ዛሪኻ ውሕና ጥኑር ክራማትካ ይሓስ ይሓሰና ፈልፊላያ መሬት ዛሪኻ ውሕና ጥኑር ክራማትካ ይሓስ ይሓሰና። ምንም ኸማኻ ክንዲ ዘረብርብ ንኹሉ ትመልኽ ዘራይ ዘይትጽብእ ሕጅስ ማሙቐሉ ዓስሚ መኸተኻ ኣዝመራኻ ይበል እትዋት ቀውዑኻ ፈልፊላያ መሬት ዘሪኻ ውሕና ጥሉል ክራማትካ ይርሓስ ይሓሰና ፈልፊላያ መሬት ዘሪኻ ውሕና ጥሉል ክራማትካ ይርሓስ ይሓሰና። ተዓመ ተዓመ እነሆ ተዓመ ይረአ ኣሎ። ሽሻይካ መን እዩ ከም በይበይ እናበለ ይረአ ኣሎ። ተዓመ ተዓመ ወለለለ በለ ማር ምስ ሰፈፉ ብወብእ ዝኾነ ተዓመ ተዓመ ወለለለለል በለ መዓር ምስ ሰፈፉ ብወብእ ዝኾነ። ደጊም እንታይ ኣሎ? ኣኸለ ናኸለ ሕሰብ ተኸንጢጡ ይኸይድ ናኻለ። ስመይ ኣኽሊሉ ሃብተገርግሽ ይበሃል። ካብዚ ዝገለጽዎ እኮ ብዙሕ ወጻኢ የብለይ እንዲ ቁሩብ ሓደ ሓደ ክንዛረብ። ከምዚ ንስኹም ኣብ ንኡስ ዕድሜኹም ንሳዋ ወሪድኩም ናይ 12 ትምህርትኹም ክትዛዝሙ ሃገራዊ ኣገልግሎት ግቡእኹም ክትገብሩ ኢልኩም ዝወረድኩሞ፣ ንሕና ከኣ ኣብቲ ግዜ እቲ ተምሃሮ ናይቲ ሰውራ ኢና ኔርና ማለት እዩ። ተምሃራይ ናይቲ ሰውራ ክትከውን ከለኻ ግን ዕርቃኑ፣ ጥሜቱ፣ ናይ ነፈርቲ ምሽቑራር፣ ኩሉ ኮታ እቲ ኣብቲ ሰውራ ዘሎ ዝረኽቦ ነገርሲ ንስኻ እቱው ኢኻ ኣብኡ። ብድሕሪ እዚ ካብ ቤት ምሰውራ፣ ምስ ብዙሓት ማለት እዩ ናብ ካልእ ኣሃዱታት ናይ ህዝባዊ ግንባር ተመዲቦም 35 ሰባት ግን ንሕና ናብ ሓይሊ ባሕሪ መጺና ማለት እዩ። እቶም 35 ሰባት፣ ፍርቂ ፍርቂ ኢና፣ 18 ደቂ ኣንስትዮ፣ 17 ደቂ ተባዕትዮ ኢና። ክንመጽእ ከለና ከዓ ትኽ ኢልና ናብዛ በሪጠ ትበሃል ቦታ ኢና መጺና። በሪጠ ሓንቲ ገረብ እያ ከምዛ ክብላ ዝጸንሐ ምድረ በዳ እዩ። ንሕና ሓውሲ ከበሳ ኢና ኔርና። ኣብ ሳሕልሲ ምስ ገማግም ክትሪኦ ከለኻ ሳሕል ከበሳ እዩ። ቁሩብ ጸቕጢ ይገብረልካ እዩ። ኣብኡ መጺኻ ምስቲ ዘለካ ኣፍልጦ ገለመለ ጸቕጢ ይገብረልካ እዩ። ግን ሽዑ ሽዑ ንሕና እቶም ትምህርትን መጽናዕትን ዝነበሩ ሽዑ ናይ ኣከባቢ ናይ ሓደ ወርሒ ዝኸውን ትምህርቲ ናይ ባሕሪ ምሕንባስን ናይ ሽማንሺፕ ትምህርትን ምስ ወሰድና ኣብዘን ክብልወን ዝጸንሑ ኣሃዱታት ናይ ሓይሊ ባሕሪ ዝነበራ ኢና ፋሕ ኢልና። ድሕሪ ክልተ ወርሒ ኣቢሉ እዚ ባሕሪ ወፍሪ ነጋሽ ዝብል ስለ ዝመጸ፣ ቀቅን ባሕሪ ወፍሪ ነጋሽ ንሕና ተጠርኒፍና ተመሊስና ማለት እዩ። ባሕሪ ወፍሪ ነጋሽ ብምሉኡ 84 ሓራ ዝኾነ ኩሉ፣ ሰሜናዊ ሳሕል ተመሊሱ ጸላኢ ስለ ዝሓዞ፣ ካብቲ ቦታ ኸኣ ክንቀውም ስለ ዘይንኽእል ንሕና፣ እቲ ገለ ክፋላት ናብዚ ናይ ዶብ ራስ ቄሳር ንዓጊ ገጹ እዩ ከይዱ። እቲ ገለ ሰብ ከኣ ነቲ ቦታ ምሓዝ፣ ናይ ሰሜናዊ ሳሕል ቦታ ንምሓዝ ንድፋዓት ገጹ እዩ ከይዱ ማለት እዩ። ንሕና እቶም ካብ ቤት ምሰውራ ዝመጻና ከም ተጣባበቕትን ክስታይን ኣብ ድሕሪ ድፋዕ ኢና ኔርና። ኣብ ሓወልዕ ኔርና፣ ደሓር ኣብ ፈልሒት ኔርና ማለት እዩ። ናይ 2 ወርሒ ዝኸውን ናይ ታዕሊም ኮርስ ምስ ወሰድና፣ ፍርቆም ናብቲ ኣብ ድፋዕ ዝነበረ ሰብ ተጸንቢሮም፣ ፍርቃ ኸኣ ናብቲ ገማግም ባሕሪ ዝነበረ ሰብ ከይዱ ማለት እዩ። ኣብቲ ገማግም ዘሎ ባሕሪ ሰብ ምስ ከድካ፣ ኩሉ ኣብቲ ናይ ሞያ ዘሎ ቦታታት፣ ቤት ጽሕፈት በሎ፣ ኦፕሬተራት በሎ፣ ጋራዣት በሎ፣ ኣብተን መራክብ በሎ፣ ኣብኦን ኢና ፋሕ ኢልና። እቲ ሰብ ውሑድ ዓቕሚ ስለ ዝነበሮ፣ እቲ ሓይሊ ባሕሪ፣ ከምዚ ዝበሎ እዚ ካብ 150 ሰብ ኣይበዝሕን እዩ። ዝኾነ ተሳትፎኻ ካብ ጀነራል ካሪካረ ክሳብቲ ታሕቲ ዘሎ ሰብሲ፣ በቃ ጃልባ ምድፋእ ብሓንሳብ ኢኻ፣ ገለ ክስታይ ምግባር ብሓንሳብ ኢኻ፣ ኣኼባ ብሓንሳብ ኢኻ፣ ናይ መስርዕ ናይ ገለ ኣኼባ ኸኣ ርኢና ኣይንፈልጥን ኢና ንሕና ብሓይሊ ባሕሪ። ብጥርኑፍ ተተይኮይኑ፣ ብሰንኪ ዋሕዲ ማለት እዩ። ማለት ሲ እንተጓዳዲልካዮ፣ ገሊኡ መርከብ ከይዱ ዘሎ፣ ገሊኡ ብገለ ስራሕ ከይዱ ዘሎ፣ ገሊኡ ገለ ገይሩ ድሕር ሰዲድካዮ፣ የለን ሰብ። ሓይሊ ባሕሪ ከኣ፣ ዋላ ሓይሊ ባሕሪ ተባሂሉ ይጸዋዕ እምበር፣ ኣብ ናይ ዕጥቅን ስንቅን ምጉዕዓዝ እዩ እቲ ዝበዝሐ ሓይሉ ጸኒሕና ንዓና። ከምዚ ሎሚ ትርእይዎ ዘለኹም ንስኹም ወደብ ዝበሃል ኣይነበረን። ካብታ እዘን መራክብ ኣብዚ ገምገም ባሕሪ ኣብ ኣንከር ዘለዋ ትርእይወን ዘለኹም እንጂ፣ ካብአን እዘን ንኣሽቱ ጀላቡ ተውርዶ፣ ብጉልበት ኢኻ ተውርድ። ካብአን ኣውሪድካ ንመሬት ምስ ቀረባ መይሰን ኣብተን ንኣሽቱ ተቕርብ። ካብተን ንኣሽቱ ምስ ገበርካ ፍርቂ ዝባንካ ሳብዚታት በጺሕካ፣ ካብ ስእሊ ርኢኹምዎ ክትኮኑ ትኽእሉ። ፍርቂ ዝባንካ ከኣ ኣዋልድካ፣ ደቂ ተባዕትዮኻ፣ ደቂ ኣንስትዮኻ ተሰኪምካ ምኻድ እዩ። ኢምዳድ ድዩ? ስንቂ ድዩ? ከምዚ ቸሜንቶ ገለመለ መቸም ዝመጸ ነገር ማለት እዩ። ሕጂ ከተዘንትወሉ ምናልባሽ ቀሊል ይመስል ይኸውን፣ ግን ብጣዕሚ ከቢድ እዩ ነይሩ ሽዑ። ዋሕዲ ኣለካ፣ ቀጻሊ ኣብ ናይ ከምኡ ምስታፍ ኢኻ ማለት እዩ። ካብን ናብን ከኣ ኣየቋርጽን እዩ እቲ ስራሕ። እቲ ጉዕዞ ንየመን፣ ንሶማል፣ ንዞባ ምብራቕ እንድዩ ዝኸድኦ ነበራ ዝበዝሐ እተን መራክብና። ሕጂ ንዞባ ምብራቕ ንክትከይድ ካብ በሪጠ ተበጊስካ ሕጂ በዛ ገምገም ገምገም ጌርካ ናይ ሓንቲ መዓልቲ እያ ናብዛ ገልዓሎ ትበሃል ቦታ። ሕጂ ገልዓሎ ዝበሃል ዘሎ ሽዑ ዞባ ምብራቕ እዩ ዝበሃል ነይሩ። ጸላኢ ኣለዎ እዚ፣ ባጽዕ ኣለዎ ጸላኢ ክሳብ ፈረሎ፣ ብኔው ክሳብ ጢዖ፣ ራሳ ኣሉሊ ይንቀሳቐስ እዩ። ንሕና ንኣትወሉ ቦታ ኸኣ ትኺልካ ንሰሜን ከባቢ ንስዑድያ ገጽካ ትጓዓዝ። ካብ ስዑድያ፣ ገማግም ናይ ስዑድያ ምስ በጽሕኻ ንየመን ገጽካ ንምብራቕ ኢኻ ትጥወ። ሽዑ መይስካ ንደቡብ ኢኻ ንደንከል ተጠዊኻ ትኣትዎ። ነዚ 3 መዓልቲ ወይ 4 መዓልቲ ምስ ማዕበል ተሓዊሱ እንተሎ እሞ ዝያዳ እዩ ማለት እንድዩ። ነዚ ተጓዒዝካ ኢኻ ነቲ ኣብ ዞባ ምብራቕ ወይ ኣብ ማእከል ጸላኢ ዘሎ እቲ ዕጥቅን ስንቂ ከተምጽእ ማለት እዩ፣ ወይ ከተብጽሕ ወይ ክትመልስ ማለት እዩ። ሕጂ እቲ ጉዕዞ እሞ ናይ ባሕሪ ምዃኑ፣ እቲ ተጻብኦ ባዕሉ እቲ ባሕሪ ናቱ ሓይሊ ስለ ዘለዎ እቲ ባሕሪ ከቢድ እዩ። ኣነ ግን ዝያዳ ናይ መን ምገለጽኩ መስለኩም? ናይተን ዝነበራ ደቂ ኣንስትዮ። 18 ደቂ ኣንስትዮ፣ ክልተ ደቂ ኣንስትዮ እየን ጸኒሐናና ሓይሊ ባሕሪ። 20 ኮይነን ማለት እዩ። እዚአን 20 ደቂ ኣንስትዮ እዚአን ብዕድመ ንኣሽቱ እየን። ካብ ዝኾነ ንኣብነት መርከብ ቸሜንቶ ከተራግፍ ኣብ ውሽጢ ናይታ ዓባይ መርከብ ኣቲኻ ስቲባ ሙቐት ዘሎ፣ እቲ ናይ ቸሜንቶ ርስሓት ዘሎ፣ እቲ ናይ ጉልበት ሃልኪ ዘሎ፣ ነዚ ኩሉ ሲ ኣይትኸዳን ኢኽን እንተተባሂለንስ ብሓይሊ ይኸዳ እሞ ይቕጽዓ ነይረን። ሓሶት ኢኻ ክትብል ሎሚ፣ ምስቲ ዘሎ ግዜ ሎሚ ሓሶት ኢኻ ክትብል። ሽዑ ግን ይቕጽዓ ነይረን። ዘይምኻደን ናብዚ ይቕጽዓ ነይረን። ከይደን ከኣ ልክዕ ከምኡ ከምቲ ሰበን ሰርሓ ነይረን ማለት እዩ። ፍርቂ ዝባንካ ኣቲኻ ከተራግፍ ከለኻ ምሳኻ እየን ፍርቂ ዝባነን ኣትየን ማይ ዘራግፋ። ማይ የለን፣ ማይ ዋሕዲ ነይርና እዩ። ገማግም ባሕርስ ማይ የለን። ሕጂ እቲ ናተን ዝነበረ ፍጻሜታት ልዕሊ ዝኾነ ነገር ኣነ ሕጂ ከድንቖ ይደሊ ማለት እዩ። ሕጅስ ከምኡ ይስራሕ ድዩ ኢልካ ዋላ እንድሕር ሓሲብካዮ፣ ምናልባሽ እቲ ዝነበረ ግዜ እዩ ደዳፋፍእ ነይሩ ዝኸውን እምበር፣ ሕጂ ከምኡ ይስራሕ ኢልካ ከማን እንድዒ የጠራጥረካ ማለት እዩ። እቲ ዓይነት ሰብ እየን ነይረን ኢልካሲ የጠራጥረካ። እቲ ድሕሪኡ ንሕና ግን ተሳትፎና ኩሉ ኣብ ቴክኒክ፣ ኣብ ባሕሪ፣ ኣብ ከምዚ ዝበልኩኹም ኢና ኣቲና፣ ብኸምኡ ኸኣ ፈጺምናዮ ማለት እዩ። እሞ እዚ ናይ ምስግጋር ብሓጽር ዝበለ ሰብ ፈሊጥዎ ክኸይድ ዘይኮነ፣ ብቐጻልነት ብመደብ ተሰሪዑ ቀጻሊ ዝስዕብሉ መንገዲ ንምፍጣርን ኩሉ ሰብ ከኣ ኣብ ሓጺር ግዜ በዚ ዝገበርናዮ ሰሚናር መረዳእታ ክኾኖ ኢልና ኣይንጽበን። ምኽንያቱ ሰፊሕ እዩ እቲ ታሪኽ። ታሪኽ ሓንቲ ርእስቲ ካብ ግዜ ናይተን ንብለን ዘለና እንድሕር ጀሚርካ ሲ መወዳእታ ኣይብሉን። ታሪኽ ናይቶም ዓበይቲ እንድሕር ኢልና ኣምጺእና ሲ ምሉእ መዓልቲ ዘሕድርን ዘውዕልን እዩ። ብዙሕ ታሪኽ እዩ ዘሎ። ድሕሪኡ ዘሰዓበን ድሕሪኡ ዝሰዓበ ከምኡ ካብ እናተተኻኸአ እውን ስለ ዝኸይድ፣ እዚ ወለዶ እዚ እንታይ ወሪሱ፣ እንታይ ወሲዱ እዩ ጥራሕ እቲ ክርዳእ ዘለዎ ማለት እዩ። እዚ ዘሎ ናይ ሎሚ እዋን ወለዶ ካብ ዝሓለፈ ወሲዱ እዩ ዝኸይድ። ኩሉ ግዜ ክትስጉም ከለኻ እግርኻ ንድሕሪት ምስ ረገጽካ ንቕድሚት ትኸይድ። ከምኡ እንተኾይኑ ኸኣ ኩሉ ግዜ ንድሕሪት ከይረኣኻ ንቕድሚት ክስጎም ስለ ዘይከኣል፣ ታሪኽና ውርሻ ኮይኑ ክሓልፍ እንድሕር ኮይኑ፣ እዚ ወለዶ እዚ ካባና እንታይ ወሲዱ? ብዕላል ካብቶም ኣብዚ ብዙሕ ሰብ እዩ ዘሎ፣ በብናቱ ኸኣ ነናቱ ተመክሮታት ኣለዎ፣ ነናቱ ዝሓዞ ታሪኽ ኣለዎ። እዚ ወለዶ እዚ ታሪኽ ብምዝናት ማለት እዩ፣ ዛንታ ኮይኑ ንሰባት ክንገር ስለ ዘለዎ፣ ኣፋዊ ታሪኽ ኮይኑ ክኸይድ ጥራሕ ዘይኮነ እውን ብስእሊ መልክዕ፣ ብቪድዮ መልክዕ ተዳልዩ ነቲ ሰብ መረዳእታ ዝፍጠረሉ መንገዲ ጌርና ኸኣ ብቐጻሊ መደባት ሰሪዕና ነቲ ታሪኽ ናብ ወለዶ ዝሰጋገረሉ ባይታ ምፍጣር ዝከኣለሉ መንገዲ ባይታ ክንፈጥር ክንፍትን ንኽእል። እዚኣ ክብል ዝኽእል ወዲእና ኣለና። ምናልባት ናይ ባሕሪ ጥራሕ ኢና ክንገልጽ ጸኒሕና። ንእሽተይ፣ ምናልባት ዝሰርሕዎ ካባይ ንላዕሊ ክህልዉ ይኽእል እዮም። ኮሎኔል ጠዓመ ትኩእ ዝሃበኒ ንእሽተይ ናይ ወራር፣ ሳልሳይ ወራር ወያኒ ሓንቲ ፍጻሜ ናይ ዓዲ ቀይታይ ውግእ ነይራ። ኣብዛ ውግእ እዚኣ ዝያዳ ኢና ከም ፍሉይ ፍጻሜ ዝያዳ መንእሰያትና ወይ ከኣ ዝያዳ ካብ ሓይሊ ባሕሪ ስውኣት ስለ ዝኸፈልናላ ፍሉይ ተዘክሮ ይስምዓኒ። ስለዚ ሓይሊ ባሕሪ ኣብ ባሕሪ ጥራሕ ኣይኮነን ተዋጊኡ። ኣብ መሬት እውን ልክዕ ኣብቲ ሓይሊ ምድሪ ልዑል ተሳትፎ ኣካይዱ እዩ። ስለዚ ኣብ ወራር ወያነ ጥራሕ ዘይኮነ፣ ሓይሊ ባሕሪ ኤርትራ ኣብ 1985 ከምቲ ዝገለጽክዎ ኣብ ናይ ባሕሪ ነጋሽ ወፍሪ፣ ወራር ባሕሪ ነጋሽ ተሳቲፉ እዩ። ከምኡ እውን ኣብ ምድምሳስ እዚ ናደው 88 ዓመተ ምህረት እውን ካብ ሓይሊ ባሕሪ ከይድና፣ ሓደ ሓይሊ ከይዱ ምስ ኣብ ናቕፋ ዝነበሩ ናይ ኮማንዶ መንእሰያት ተሓባቢሩ ኣብ ሓራስ ሓርማዝ ዝተበደነ ክፍለ ሰራዊት ናይ ጸላኢ ፋሕፋሕ ዝበለ ኣብ ምቕራምን ክሳብ ኣፍዓበት ዝነበረሉ እዋን እውን እጃሙ ኣካይዱ እዩ። እዛ ናይ ወራር ወያኔ ከም ፍልይቲ ዝገብራ ከምዚ ዝጠቐስክዎ፣ ዕለት 14 2000 ግንቦት ማለት እዩ። 14 ግንቦት 2000 ካልኣይ ቦጦሎኒ ካብ ባዳ ተበጊሳ ናብ ከባቢ ቆሓይን ዕበል ዝበሃል ቦታ፣ እዚ ደርማርያም ደስላሰ ዝበሃል፣ ከምኡ እውን ናይ ዓዲ ቀይታይ ከባቢ ናይ ትኹል ከባቢ ብቐጥታ እያ ናብኡ ኣትያ። እዛ ቦጦሎኒ እዚኣ ምስ ኣብ ከባቢ ገማግም ባሕሪ ብምጽናሓን ነቲ ከባቢ ብግቡእ ዘይምጽንዓን ዕድላ ኮይኑ ኸኣ፣ ሕማቕ ዕድል ኮይኑ ኸኣ ኣብ ከባቢ ትኹል ብኣየር ወለድ ዝወረደ ፍሉይ ኣሃዱ ናይ ጸላኢ ኣብ ከባቢ ዓዲ ጌጣ እዩ፣ ዓዲ ቀይታ እዩ ገጢምዋ። ኣብዚ ዝተፈጸመ ጅግንነት ኣብ ዕለት 15 ንጽባሒቱ ማለት እዩ፣ ብቐጥታ ካብ ጉዕዞ ናብ ኲናት እያ ኣትያ። ኣብዚ ዝተፈጸመ ጅግንነት፣ ኣብዚ ዝተፈጸመ ኢድ ብኢድ ቃልሲ ምስ እቲ ኣየር ወለድ ናይ ኣምሓራ መዳርግቲ ይነበሮን። ስለዚ እቲ ኩነታት ኣብ ረብሓ ናይ ጸላኢ ተቐይሩ፣ መላቲ ምስ ብዝሕን ምስ ካልእ ናይ ካልእ ራሕቅን ናይቲ ጎቦታት ከባብን ኣብኡ ልዕሊ 42 መንእሰያት ኢና ሰዊእና ማለት እዩ። ስለዚ እዚኣ ከም ፍልይቲ መዝገብ እቲ ዝለዓለ መስዋእቲ ዝኸፈለላ ሓይሊ ባሕሪ ስለ ዝኾነት ከም ቅርስን መዝገብን ክትተሓዝ በዚ ኣጋጣሚ እዚ ክሕብር ይደሊ ማለት እዩ። እቲ ኩነታት ካብኡ ካብ 15፣ 16 ክሳብ 17 ኣብ ከባቢ ማይ ለሓም ጸረጽር ናይ ቆሓይን ምጽዳፍ መርዓት ዝበሃል ከባቢ፣ ክሳብ ዕለት 25 እዩ እቲ ኲናት ቀጺሉ። ከም እንደገና እታ በጠለኑ እውን ተወዲባ ክሳዕ እቲ ዛዛሚ ክሳብ ዕለት 25 ጉንበት 2000 ዝነበረሉ ኩነታት ዓቢ ቅያሕ ወይ ከዓ ዓቢ ፍጻሜ እያ ፈጺማ ማለት እዩ። ስለዚ ካብዚ ናብዚ ኢና ተመሊስና። ቅድሚ ምምላስና ግን ገብሩ ናብኡ ብኣካል ስለ ዝነበረ ንእሽተይ ክሕግዘኒ በዚ ኣጋጣሚ። ሕራይ፣ ከመይ ውዒልና? ገብሩ ሃብተማርያም እበሃል። ብዝኾነ እቲ ሓይሊ ባሕሪ ኣብ ባሕሪ ጥራይ ዘይኮነ ዝነጥፍ፣ ናብ መሬት ከይዱ እውን ከም ተሳተፈ እያ እታ መግለጺ ዝሓፈሻዊ። ኣቐዲሙ እዚ ናይ ወራር ወያነ ኣብ ምውሓስ ሃገር ማለት እዩ፣ ኣብ ልኡላውነት ምውሓስ ንሓንቲ ቦጦሎኒ ኣቐዲማ ንማርሳ ፋጥማ ኣቢላ ዳሕራይ ንውሽጢ ባዳ እያ ኣትያ። ኣብ ውሽጢ ባዳ ድሕሪ ምዕራድ ብዙሕ ተዋጊኣ ኣብኡ ጸኒሓ። ኣብ ድሕሪኡ ኣብ ጥሪ 99 ከኣ ሓንቲ ቦጦሎኒ ካብዚ ትሪእዎ ዘለኹም ትካላት ተዋጺኣ፣ ካብዚ ቤት ጽሕፈታት፣ ካብ መራክብ ኣውሪድካ ሰባት፣ ካብዚ ቤት ዕዮታት፣ ካብ ተዋሃብ ደገፍ፣ ካብ ሎጂስቲክ ተዋጺኡ ሓንቲ ቦጦሎኒ ቆይማ ንራስ ሓማስ እያ ከይዳ። ኣብ ራስ ሓማስ ምስርዓት ተገይርላ ቀጥታ ሽዑ ንክሳድ ዒቃ እያ ከይዳ። ኣብ ክሳድ ዒቃ ዝነበረ ምስቲ ናይ ግንባር ዝነበረ ከኣ ተወሃሂዳ ነቲ ዝነበረ ድፍዓትን ነቲ ጸላእን ከተካይድ ድሕሪ ሓደ ዓመት ዝኸውን ኣብኡ ጸኒሓ። ድሕሪ ሓደ ዓመት ኣብዚ እቲ ድሕሪ ሓደ ዓመት ከኣ በድላይነት ተሳሒባ ናብ ባዳ ተመሊሳ። ካብ ባዳ፣ ኣብ ባዳ ግቡእ ስራሓታ እንዳገበረት ከላ፣ እንዳተኸላኸለት ከላ፣ በዓል ዓዲ ሙሩክ እዞም ጎጉማ ዝበሃል ነይሮም፣ ቀንዲ ምስኦም እዩ ነይሩ ክርክራ። ከምኡ እንዳገበረት ከላ ከኣኒ ኣብ ዕለት 14 ጉንበት 2000 ከኣኒ እታ ካልኣይ ቦጦሎኒ ተበጊሳ ናብ ንበራጉዝ ሓሊፋ ንዑበል ኣትያ። ብዑበል ገይራ ሙሉእ ለይቲ ክትከይድ ድሕሪ ምሕዳር ቀጥታ ዑበል ሓሊፋ ናብ ደርማርያም፣ እግሪ ደርማርያም ኣለኩም፣ ብኡ ምስ ወረደት ናብ ዓዲ ቀይታ ገጻ። ብእግራ ሙሉእ መዓልቲ ክትከይድ ውዒላ ኣብቲ ኲናት ቀጥታ ኣብ ኲናት ኣትያ። ዕረፍቲ ዝበሃል እውን ኣይረኸበትን። ቴርማካይን ደብጽሓሉ ቦታ ምስ ገደፋና ካብኡ ብእግርና ኢና ከይድና። ማእለያ ዘይብሉ ጎቦታት እዩ ዘሎ። ኣብዚ ዓዲ ቀይታ ዝበሃል በዚ ካብ ደርማርያም ንሰሜን ሸነኽ ትሪኦ ከለኻ ካብ ማይ ዓይኒ፣ ማይ ዓይኒ ትበሃል ሩባ ኣላ። ካብታ ማይ ዓይኒ ንሰሜን፣ ንሰሜናዊ ምብራቕ ከባቢ ጎቦታት እዚ ዘይበሃል ሰራዊት ናይ ደርጊ፣ ናይ ወራር ናይ ወያነ ብሄሊኮፕተራት እንዳውረዱ፣ ብሄሊኮፕተራት እንዳገብሩ ከቢድ ኩነታት ተኻይዱ። ኣብኡ ዝነበረ ጅግንነት ክግለጽ ኣይከኣልን። ብዘረባ ክትገልጾ ከቢድ እዩ፣ ብዓይንኻ ዘይረኣኻዮ። ዝኾነ እታ ቦጦሎኒ ከቢድ ማህሰይቲ ኣጋጢምዋ ሽዑ ስጋብ ሓለፍታ ብምልኦም ክስታይ ገይራ ተሰዊኦም፣ ገሊኦም መብዛሕትኦም ተሰዊኦም እዮም፣ ገሊኦም ተወጊኦም። ዳሕራይ ሓይሊ ባሕሪ ከም እንደገና ውዳበ ገይሩ ካብዚ ተበጊሶም ነታ ቦጦሎኒ ወዲቦም ከም እንደገና ውዳበ ገይሮም ኣብ ስጋብ 25፣ ዕለት 25 እቲ ኲናት ቀጺሉ። መብዛሕትኡ ግን እቲ ሰብ ተወጊኡ ወጺኡ ዝጸንሐ ቀጺሉ ግን ከምዚ ዓይነት ጅግንነት ዝሓሊፉ እዩ ንብል። ሓጽር ዝበለት። ምናልባት ንሕና ኣብዚ ስለ ዘለና ኢና ነዚ ብዓቕምና ወይ ከዓ ንፈልጦን ዝርኤናዮን መስኪርና ዘለና። ታሪኽ ናይ ሓይሊ ባሕሪ ግን ኣጥቂዕካ እንተ ርኢኻዮ ኣዝዩ ከቢድ፣ ምኽንያቱ ምስ ባሕሪ ዝተኣሳሰረ፣ ምስ ማይ ዝተኣሳሰረ፣ ምስ ምጥላቕን ካልእን ዝተኣሳሰረ ስራሕ ዝተሰርሐ ብዙሕ ስለ ዘሎ ኣብ ውሽጢ እዚ ዝገለጽናዮ ዓመታት፣ እቶም ጸሓፍቲ፣ ወደብቲ ወይ ከዓ ናይ ተመክሮ ናይ ምምሕልላፍ ተመክሮን ክእለትን ዘለኩም ብጾት ብሓባር ተኣኪብና፣ እዚ ኣፈናዊ ዘረባ፣ ሓጺር ዘረባ ኢና ተዛሪብና፣ ብኣባር ተኣኪብና ሓደ መደምደምታ ወይ ከዓ ሓደ መጽሓፍ ዝሕተመሉ መድረኽ ምፍጻም፣ እታ ደጋጊመ ክገልጻ ዝኽእል ንዜናና ኹን ንኻልእ ማስ ሜድያና ዘይምግጋይ። ሓይሊ ባሕሪ ኤርትራ ግን ኣብታ ሓንቲ ተኽሊ ገረብ ኣብኣ ተመስሪቱ ተወሊዱ፣ ካብኣ ቀጺሉ ኸኣ ኣብዚ ደረጃ እዚ በጺሑ ማለት እዩ። ስለዚ እዞም ሕጂ ዘለኹም ወለዶታት፣ እዚ ኩሉ መስርሕ ተሓሊፉ ኣብዚ ሕጂ ዘለናዮ ደረጃ ክንበጽሕ ብዙሓት መስዋእቲ፣ ብዙሕ ሃልኪ፣ ብዙሕ ድኻም፣ ብዙሕ ሽግርን ጸበባን ሓሊፉ ኣብዚ ኣዳራሽ ክንእከብ በቒዕና ኣለና ማለት እዩ። ስለዚ ካብዚ ንላዕሊ ክንሰርሕ፣ ካብዚ ንላዕሊ ክንብልጽግ፣ ካብዚ ንላዕሊ ዝያዳ ክንከይድ ከኣ በዚ ኣጋጣሚ እዚ ክላቦ እፈቱ። ጽን ኢልኩም ዝሰማዕኩምልና የቐንየልና። ክብረት ይሃበልና። እሞ እቲ ናይ ሎማዓንቲ ተወጢኑ ዝነበረ መደብ ወይ ኣርእስቲ እዞም ኣቐዲሞም ክገልፅዎ ዝፀንሑ ብፆት ቀሊል ኣይኮነን። ከምቲ ደጋጊሞም ዘስመርሉ ታሪኽ ሓይሊ ባሕሪ ኤርትራ ልክዕ ከምዚ ካብ ባሕሪ ዘይውዳእ ወይ ዘይነጽፍ ባሕሪ ከምኡ ዓይነት ታሪኽ ዘለዎ ኣሃዱ እዩ። ነዚ ገፊሕ ታሪኽ ዘለዎ ኣሃዱ ኣብ ውሽጢ 1 ሰዓት፣ 2 ሰዓት፣ ፍርቂ ሰዓት ታሪኽ ኣሰጋጊርና ኢና ወዲና። ናይ ብሓቂ ኩሉ በቃ ዘበለ ኢልና ክንዛረብ ኣሸጋሪ እዩ። እዞም ብጾት ኣቐዲሞም ገሊጾሞ ዘለዉ ግን መባእታዊ መረዳእታ ወይ ኣፍልጦ ብዛዕባ ሓይሊ ባሕሪ ክህልወና ክሕግዝ ምዃኑ ዘጠራጥር ነገር የብሉን። ደሓር ከኣ ነንእሽቶ ክትኩልስ ከለኻ እዩ ጽቡቕ እምበር፣ ገጂፍ እንተኾሊስካ እዚ ተሓኒካ ኢኻ ጠጠው ትብል። እዚ ታሪኽና ታሪኽ ወለዶታትካ ነንእሽቶ ወይ በብቑሩብ ደኣ እምበር ብሓደ ግዜ ኣብ ሓጺር ሰዓታት ዝትግበር ስለ ዘይኮነ ኩልና ነዚ ከነስተውዕለሉ ይግባእ። ዝኸበርኩም ተኸታተልትና፣ ንጥፈታት ምጽንባል ናይ በዓል ናጽነትና ኣብ ሓይሊ ባሕሪ ገደም ከምዚ ትከታተልዎ ዘለኹም እዩ። ደጊምና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ምስ ሓይልታት ምክልኻልና ርሑስ ቅንያት በዓል ናጽነት ይግበረልና የውሃና እናበልና፣ ቅያ ስጡም መስርዕ ኣብ ትሕቲ ዝብል ቴማ እዩ ናይ ሎም በዓል ናጽነትና ዝጽንበል ዘሎ። ከም ዝትዕዘብዎ ዘለኹም ከኣኒ መደባት ናይ ሓይሊ ባሕሪ፣ ናይ ኣባላት ሓይሊ ባሕሪ በዚ ምውርራስ ናይ ተመክሮ እዩ ፈሊሙ ዘሎ። ኣብዚ ምውርራስ ናይ ተመክሮ ናይ ኣባላት ሓይሊ ባሕሪ ከኣ ምምስራት ሓይሊ ባሕሪ ካብ ምምስራት ኣትሒዙ ክሳብ እዚ ሕጂ ደረጃ በጺሕዎ ዘሎ ምውህሃድ ናይ ኣባላት፣ ኣብ እዋን ቃልሲ ኣንጻር ጸላኢ ዝነበረ እቲ ናይ ጅግንነት መንፈስ ናይ ኣባላት ሓይሊ ባሕሪ፣ ከምኡ እውን ምስ ኩሉ ሕጽረታትን ብድሆታትን ኣባላት ሓይሊ ባሕሪ ንምውሓስ ልኡላውነት፣ ንናጽነት ዝገበርዎ ቃልሲ ከመይ ከም ዝመስል ብሕጽር ዝበለ ገዳይም ኣባላት ሓይሊ ባሕሪ መግለጺ ቀሪቡሎም እዩ። ነዞም ተካእቲ ሓደሽቲ ወለዶ ኣባላት ሓይሊ ባሕሪ። ካብኡ ቀጺሉ እውን ኣብ እዋን ወራር ወያነ ኣንጻር ጸላኢ ማዕረቶም ኣጋር ሰራዊት ብምዃን ዝገበርዎ ጅግንነት፣ ተወፋይነት ኣባላት ሓይሊ ባሕሪ ማለት እዩ። ብገዳይም ኣባላት ሓይሊ ባሕሪ ነዞም ሓደስቲ መግለጺ ተዋሂብዎም። እቲ ታሪኽ ምውርራስ ተመክሮ ብኸምዚ መልክዕ እዩ ክሓልፍ ጸኒሑ። ትሕዝቶታት ናይዚ መደብ እዚ ገና ቀጻሊ እዩ ዘሎ። ከምኡ እውን ኣባላት 34 ዙርያ፣ እዞም ሓደሽቲ ኣባላት ሓይሊ ባሕሪ ማለት እዩ፣ ግጥምታት፣ ዝተፈላለዩ ግጥምታት ንበዓል ናጽነት ንምድማቕ፣ ንምንጽብራቕ ይበቅዕ ዝበልዎ ዝተፈላለዩ ግጥምታት ሒዞም ቀሪቦም ኣለዉ። ብሓባር ከነስተማቕሮ ኢና። እቲ ትሕዝቶታት ገና ቀጻሊ እዩ ዘሎ። ምክትታልኩም ምሳና ክኸውን ደጊምና ብኽብሪ ንዕድም። ሃገረይ፣ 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 ሃገረይ ኤሪትራ፣ ኣደ ኩሉ ሓቋቋፊት ስድራ፣ ሓደራ፣ ሓደራ ነበርቲ ኤሪትራ፣ ንሓልዋ ክትነብር ከቢራ። ነብሶም ገዲፎም ንሃገር ዝበሉ፣ ኣእላፍ መንእሰይ ሞባእ ዝተኸፍሉ፣ ዘውረሱና ናጻ ሃገር፣ ንሓልዋ ከይትድፈር። ሎም መዓልቲ እኮ መዓልቲ ናጽነት እዩ፣ በዓል ናይቲ ጅግና እምባ ኩርባ ደይቡ ኣምጺኡ ናጽነትና። ንኣሽቱና ዓበይትና ኣብ ዘለና ኩልና ኣሰሩ ክንክተል ኣብ መስመሩ ኣለና። ንዕኡ ዝወለደት ማህጸን ትኾርዕ፣ ዝደቀሰላ መሬት ብቑጽልቲ ይጥጥዕ፣ ንየማን ንጸጋም የኹድድ ይስዕስዕ። ጅግና ተጋዳላይ ታሪኹ ዘይርሳዕ፣ እወ ጅግና ተጋዳላይ ታሪኹ ዘይርሳዕ። ዓወት ንሓፋሽ። ተጋዳላይ ኣውሪሱ ዝኽተል ኣሰሩ፣ መሲልዎ ጸላኢ ተጋዳላይ ዝኣረገ እጋሩ፣ ኣይስተውዓለን እምበር ኣናብስ ከም ዘፍረየ፣ ኣሰር ኣሰሩ ዝምርሽ ብንዓሪት እንዳጎየየ፣ ብሕጋእ ክኣቱ መሬትና ክግብት፣ ተቓጽዩ ናጽነትና ክጸልምት፣ ተቐባሊ ሕድሪ ሕጹም መዓንጣ፣ ኣይገደሶን ናይ ጸላኢ ሽምጠጣ። ቀላጽሙ ገቲሩ ኣለኹ ዝበለ፣ መሬቱ ከይትድፈር ጅማቱ ዝገተረ፣ ኣፍ ልቡ ነፊሑ መን ኢኻ ዝበለ፣ ሕድሪ ክፍጽም ብትብዓት እንዳዘለለ፣ ጸላኢ ፈሽሉ ንድሕሪት ክስጉም፣ ተቐባሊ ሕድሪ ባህጉም ኣቢልዎ ክርትም፣ ጸላኢ ርዒዱ ኣንባህቂኡ ተሪፉ፣ ስጉምቲ ከይሰጎመ ተስፋ ቆሪጹ። ተቐባሊ ሕድሪ ጽኑዕ በዓል መትከል፣ ምስ ሞት ገጢሙ ወሊዕዋ ቀንዴል፣ ተቐባሊ ሕድሪ ደጊምዎ ታሪኽ ሕሉፍ ገድሊ፣ መብጽዑ ፈጺሙ ብትብዓት ብዓቕሊ። ዓወት ኣመዝጊቡ መሊስዋ ንሰላም፣ በዲህዎ ነቲ ጽንኩር ጸላም። ጅግና እምበር ወሊዱ ጅግና፣ ካብ ተቐባሊ ሕድሪ ዳግማይ ተኣዊጁ ናጽነትና። እወ፣ ካብ ተቐባሊ ሕድሪ ዳግማይ ተኣዊጁ ናጽነትና። ዓወት ንሓፋሽ። ዘይሰምዐ ይስማዕ። እዚ ሓያል ተባዕ ጽንኩር ተጋዳላይ ንዝብድልዎ ብሜላ ኣህዳማይ፣ ሳላ እቲ መስዋእቱ ናጽነት ዘምጽአ፣ ክንድኡ ዘይመጽእ ዝመጸ እንተመጸ። እዚ ርጉም ጸላኢ ምስ ሓሻኽሩ ሃብትና ክምንዝዕ ብጸላም ወፊሩ፣ ሸባብ ኤሪትራዊ ተሪር መሓውሩ ናጽነት ኣምጺኡ ንኹሉ ስዒሩ። ብብሬን ሚሳይል ክወሩ ንጉራዕ ድሕሪ ምምራኾም ዝብሎም ስተ ብላዕ። ሓንቲ ዘይግድሾ ደንደነይ ዝተባዕ ጭርሕኡ ውጺኡ ጽናዕ ትባዕ ኩራዕ። ወዳጀ ዘረባ ክድርድሩሉ ንሃብትና ሪኦም ከም ኣድጊ እንክሃሉ ዋልታ ሓቅነቱ ወርዊርዎ ናብኦም ብግርማ ደው ኢሉ ከምቲ ዓበኦም። ጽንዓት እዩ ዜምኡ ዘይጽንቀቕ ተስፍኡ፣ ገመል ዝኣርምኡ፣ ገመል ዝኣርምኡ፣ ገመል እወ ገመል ዝጸውር ንኹሉ፣ ብቖራጽነቱስ ብድሆ ተሸይሙ። ማሪኹ ንጀጓር ንታይገር ኮማንደር፣ ተሰምዩ እወ ሕቡን በዓል መትከል፣ ቃላቱ ጥዑም እዩ ከም ወለላ መዓር፣ እቶም ዝጸልእዎስ ይበሉ እስከ ሕርር። ንሽግር ዘይፈርሖ ተባዕ በዓል ሓሞት፣ ዝቀዳደመላ ክቕበላ ንሞት፣ ብስዕረት ዘይፍለጥ ኩሉ ግዜ ዓወት፣ ጅግና ተጋዳላይ ኤሪትራዊ ሰረት። ሽንጭሮ ጎላጉል በዲሁ ንኣዳል፣ ትበተኽ መዓንጣ ፍጹም ዘይደሃል፣ ውሉዱ ምዃነይ ተሓቢነ ኮሪዐ፣ ኩሉ ደኣ ይስማዕ እንተሎ ዘይሰምዐ፣ ውሉዱ ምዃነይ ተሓቢነ ኮሪዐ፣ ኩሉ ደኣ ይስማዕ እንተሎ ዘይሰምዐ። ዓወት ንሓፋሽ። ናጽነትና፣ ናጽነትና ወዛ ክብርቲ መዓልቲ፣ ውልዕ ዘበለቶ ነቲ ጸልማት ለይቲ፣ ምስክርቶም ስውኣት ተኺላ ሓወልቲ፣ ወርቂ ዝለበሰት ብብዙሕ መስዋእቲ፣ ናጽነት ዘምጽኡ ስውኣት ጀጋኑ፣ መግዛእቲ ቀንጢጦም ሃገርና ዘቕሰኑ፣ ኣብ ዕሸል ዕድሚኦም ሓመድ ዝተኸኑ፣ ታሪኽቶም ቀዳሞት ሕድሪ ዘይጠልሙ። ኣቤት እወ ተጻዊሮም ነቲ ጸሓይ ለይቲ፣ ብከላሽን ዝገጥሙ ምስ ኩምራ ነፈርቲ፣ ካብ ዓለም ዝተፈለዩ ብኽቡር መስዋእቲ፣ ኣብ ዝባን መቓብሮም ይውላዕ መብራህቲ። ጅግና ኢኻ ስዉእ ዘይጥለም ሕድርኻ፣ ንህዝቢ ክሕሾ በጃ ዝሓለፍካ፣ ሳዕሪ ዘብቆለ ክቡር ደምካ፣ ቃል ኣትየ ኣለኹ ክጽሕፍ ታሪኽካ። ኤርትራ ትለምዕ ብዘይ ገለ ዕንቅፋት፣ ተዓጂባ ትነብር ብኸበድቲ ኣጽዋራት፣ ሓይሮም ክኸዱ ዝመጹ ወራራት፣ ብሬስኦም ክሽፈን ዝተረጋገጽዎ ግንባራት፣ ንግስቲ ንበላ እዛ ለምለም ሰቲ፣ ንደቃ ኮስኳሲት እጃም ናይ መብራህቲ፣ መጽለሊት ገዛና እሾኽ ንዘራእቲ፣ ሉል ዶ ክብለኪ ዕንቂ ሃብቲ ባሕሪ፣ ዓሳ ዶ ክብለኪ ምቁር ጥዑም መግቢ፣ ርግቢት ዶ ክብለኪ ኣብ ህዋ ትበሪ፣ ኤርትራ ሃገረይ ስስኒ ንበሪ፣ ብጀጋኑ ደቅኺ ዘልኣለም ክበሪ ንበሪ። ዓወት ንሓፋሽ ዘልኣለማዊ ሰንሰለት። መን እዩ ንሱ? እቲ ጅግና ካብ ቀዳሞት ወለዶ፣ እሕሕታ ድምጹ ዝስማዕ ብማዕዶ፣ ነቲ መን ከማይ ባህሊ ዘርዓዶ፣ መን ምዃኑ ዘርኣዮም ብግህዶ። መን እዩ ንሱ? እቲ ሓርበኛ ንስሱዓት ዘንብዐ፣ በብእብረ ሓሞት ጸላእቱ ዘንትዐ፣ ነቲ ምስጢር ሃሱሳት ዘቃልዐ፣ መሬት ኣቦታቱ ቀዳማይ ዝሰርዐ። መን እዩ ንሱ? እቲ ኣብ ማእከል ኲናት ዝደበለ፣ ምእንቲ ርስቲ ኣቦታቱ ዝተጋደለ፣ ሰላማ ከውሕስ ሰለም ከየበለ፣ ዕላምኡ ወቒዑ ከረክባ ከየጉደለ። መን እዩ ንሱ? እቲ ብታንኪ ተረጋሪጉ ዝወጸ፣ እምቢ ኣይግዛእን ኢሉ ዘድመጸ፣ ጽኑዕ ኣብ መትከሉ ተስፋ ዘይቆረጸ፣ እወ ንናጽነት ኢሉ መሬቱ ደልዲሉ ዝረገጸ። መን እዩ ንሱ? እቲ ብረሃጸ ደሙ ባንዴራ ዘንበልበለ፣ ባሕራ ክሕሉ ኣብ ውሽጣ ዝጠሓለ፣ መሬታ ክሕሉ ሰለም ዘየበለ፣ ብገንዘብ ምዕቡላት ሃገራት ዘይተታለለ። መን እዩ ንሱ? እቲ ንእሽተይ ወራስ ዝሕድሪ፣ ስረ ሓርበኛ ዝዓጠቐ ብግብሪ፣ መሰታይ ወዲ ጅግና ኣባ ዳህሪ፣ መትከል ተቐኒቱ ዝወጸ ብጻዕሪ። መን እዩ ንሱ? እቲ ሃገር ክሕሉ ኣብ በረኻ ዝተጋደመ፣ ብእልፊ ኣጽዋራት ኣእዛኑ ዝጸመመ፣ ውዕለቱ ክፍጽም ኣለቢኒ ኣቦታቱ ዝለጎመ፣ ድምጺ ጸላእቱ ከይነቀወ ዘህጠመ መን እዩ ንሱ? እቲ ዕሸል መሰታይ መዓንጣ ዘይቆጸረ፣ ሓቦ ተቐኒቱ ዝሰገሮ ነቲ ዝመረረ፣ ዳግማይ ሰላም ኤርትራ ዘበሰረ፣ ዕድመይ ድሕሪ ሃገር ኢሉ ዝገዓረ፣ ኣላኮ እታ ዋዕሮ ሞግዚት፣ ሃገራ ክትትንከፍ ትንድር ከም ኣራዊት፣ ዕድመ ንእስነታ ኩሉ ከይዘከረት፣ ማዕረ እቲ መሰታይ ሰላም ዘበሰረት መን እዩ ንሱ? ንሳያ እታ ጅግና ኤርትራዊት፣ ንሱዩ እቲ ጅግና ኤርትራዊ፣ ኩሉ ድሕሪ ሃገር እናበለ ብዓውታ ሓዳሚ፣ መን ኣሎ እሞ ከም ወርቂ ዝተፈተነ ብሓዊ፣ ብዘይክኡ ብዘይካ እቲ ጅግና ኤርትራዊ፣ ብትንፋስዩ ነዛ መዓልቲ ኣበርኪቱለይ፣ ታሪኹ ከዘንትወየ ንውሉድ ወሎደይ፣ ብኽብሪ ከብዕላየ ምስ ፍቱዋት ደቂ ኤረይ፣ ነዛ ዘይትድገም ከም ትንፋስ ናጽነተይ፣ እወ ናጽነተይ፣ ናጽነት እዩ ናጽነተይ፣ ናይቶም ጽኑዓት ነባሪት ትእምርቲ፣ ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። ዝኸበርኩም ተኸታተልትና፣ ትሕዝቶ ናይ ሎማዓንቲ መደብና ከምዚ ክትከታተልዎ ዝጸናሕኩም ብምውርራስ ተመክሮ ብገዳይም ኣባላት ሓይሊ ባሕሪ ፈሊሙ፣ ከምኡ እውን ኣብ እዋን ወራር ወያነ ዝነበረ ተወፋይነት ኣባላት ሓይሊ ባሕሪ ምስ ኣጋር ሰራዊት ብምዃን ዝገበርዎ ተወፋይነት ጅግንነት ተገሊጹ። ብዘይክኡ እውን በዞም ተካእቲ ሓደስቲ ወለዶ ዝኾኑ 34 ዙርያ ዝተፈላለዩ ግጥምታት ንምንጽብራቕ በዓል ናጽነት ተባሂሉ ዝተዳለወ እውን ክቐርበልና ጸኒሑ እዩ። ክንከታተሎ ጸኒሕና ኢና። እቲ ዝቕጽል ትሕዝቶታት ወይ ድማ መሰናድኦታት ናይ ቅንያት በዓል ናጽነትና ኣብ ገደም ሓይሊ ባሕሪ ገና ቀጻሊ እዩ ዘሎ። ክትከታተሉ ደጊመ ብኽብሪ ይዕድመኩም። ናይ ሎማዓንቲ መደብና ግን በዚ ተዛዚሙ ኣሎ። ንስለ ምክትታልኩም ነመስግን። ሰላም።